ሰላም ጥዕና ይሃበልና ተኸታተልቲ ቀዳሞት ሚድያ። ዜናታት ቀዳሞት ሚድያ ብቐጥታ ናብ ኢድኩም ክበጽሕኹም ቻነልና ሰብስክራይብ ግበሩ። ሓቀኛን ተኣማንን እዋናዊ ዜናን ሓበሬታታትን እነቕርበሉ ቀዳሞት ሚድያ ሰብስክራይብ፣ ላይክ፣ ሼር፣ ኮመንትን ብምግባር ምሳና ክትኮኑ ብምዕዳም ንሎሚ ናብ ዝሓዝናዮም ሓበሬታታት ግንባርን ትኩሳት ዕለታዊ ዜናታትን ክንሰግር። ኣቐዲምና ግን ኣርእስተ ዜናታት ክነስምዐኩም። ብሕብረት ኣፍሪካ ዝምራሕ ኣብ መንጎ ጉጅለ ውልቀ መላኺ ኣብይ ኣሕመድ ዝመርሓ ኢትዮጵያን ትግራይን ዝካየድ ድርድር ሰላም ዝምልከት ንምስታፍ ጉጅለ ልኡኽ መንግስቲ ትግራይ ደቡብ ኣፍሪካ ከም ዝኣተዉ ተፈሊጡ። ፋሽስታውያን ሓይልታት ጀሚሮምዎ ዘለዉ ወራር ንህዝቢ ትግራይ ካብ ዘይምፍላጦምን እንተኣትዮሞ ድማ ከም ዘይወፁን ጀነራል ኣበበ ተክለ ሃይማኖት ጆቤ ምስ TMH ኣብ ዝገበሮ ቃለ መሕትት ገሊጹ። ጉጅለ ፋሽስት ኣብይን ውልቀ መላኺ ኢሳያስን ኣብ ከተማ መቐለ 13 ጥቅምቲ 2015 ዓመተ ምህረት ፍርቂ ለይቲ ብዘካየዶ ደብዳብ ድሮን ሓደ ሰላማዊ ሰብ ከም ዝቖሰለ ተገሊጹ። ዝብሉን ካልኦትን ኣለውና፣ ንኽትከታተሉና ብኽብሪ ንዕድም። ብሕብረት ኣፍሪካ ዝምራሕ ኣብ መንጎ ጉጅለ ውልቀ መላኺ ኣብይ ኣሕመድ ዝመርሓ ኢትዮጵያን ትግራይን ዝካየድ ድርድር ሰላም ዝምልከት ንምስታፍ ጉጅለ ልኡኽ መንግስቲ ትግራይ ደቡብ ኣፍሪካ ከም ዝኣተወ ተፈሊጡ። እቲ ዝግበር ዘተ ሰላም ድማ እቲ ዝካየድ ዘሎ ኲናት ብህጹጽ ደው ክብል፣ ገደብ ዘይብሉ ሰብኣዊ ሓገዝ ናብ ትግራይ ክኣቱን፣ ከምኡ እውን ሓይልታት ኤርትራ ካብ መሬት ትግራይ ንኽወጹን ኣብ ዝብል ቀንዲ ቀንዲ ዛዕባታት ትኹረት ዝገበረ ምዃኑ ንምፍላጥ ተኻኢሉ። በዚ መሰረት ድማ ኣብ ደቡብ ኣፍሪካ ንዝሳለጥ ዘተ ኲናት ጠጠው ምባል መንግስቲ ትግራይ ወኪሎም ዝተጓዓዙ ሸውዓተ ሰባት መነመን ምዃኖም ተፈሊጡ። ኣብቲ ዘተ ሰላም ዝተረኸቡ ኣይተ ጌታቸው ረዳ፣ ጀነራል ጻድቃን ገብረትንሳኤ፣ ኣምባሳደር ወንድሙ ኣሳምነው፣ ዶክተር ፍስሃ ሃፍተጽዮን፣ ኮነሬል ተወልደ ገብረተንሳይ፣ ካሳ ገብረ ዮሃንስን ኣሰፋ ኣብርሃን ካልኦትን ይርከብዎም። ፋሽስታውያን ሓይልታት ጀሚሮምዎ ዘለዉ ወራር ንህዝቢ ትግራይ ካብ ዘይምፍላጦምን እንተኣትዮሞ ድማ ከም ዘይወፁን ጀነራል ኣበበ ተክለ ሃይማኖት ጆቤ ምስ TMH ኣብ ዝገበሮ ቃለ መሕትት ገሊጹ። ጀነራል ኣበበ ተክለ ሃይማኖት ጆቤ ከም ዝበሎ፣ እቲ ውግእ ኣብ ሰሜን ሸዋ ኣይኮነን፣ ጸላእቲ ናብ ረመጽ እዮም ኣትዮም፣ ብ100,000 ዝቑጸር ሰራዊት ሒዝካ ጉሬላ ሓውሲ ጉሬላ ዝበሃል የለን። እቲ ኲናት ኮንቬንሽናል ኤንድ ሰሚ ኮንቬንሽናል ዝኾነ ውግእ እዩ ክኾን። ጸላእትና መሊኦም ዝጠፍእሉ ድማ ኣብዚ ወርሒ እዚ፣ ኣብዚ ክልተ ወርሒ እዚ ክብል ኣይክእልን። ኣብ ኲናት ከምኡ ዝበሃል የለን። ነዊሕ ግን ክኾን ኣይክእልን ክብል ወሲኹ ገሊጹ። ጸላእቲ ዝነበሮም ስትራቴጂካዊ ብልጫታት ዝስእንሉ፣ ኣንሕና ዘለና ብልጫታት እናሰፍሐሉ፣ ኣንሕና ዘለና ብልጫታት እናሰፍሐሉ ወሳኒ ምዕራፍ በጺሕና ኣለና ዝበለ ጀነራል ኣበበ ተክለ ሃይማኖት ጆቤ፣ ሻዕብያ ኣእትይዎ ዘሎ ሓይሊ ናብ ሓደ ቁማር እዩ ኣእትይዎ ዘሎ። ንህዝቢ ኤርትራ ዝጠቅም ነገር የብሉን። ብልጽግና ኣእትይዎ ዘሎ ሓይሊ ንህዝቢ ኢትዮጵያ ዝጎድእ እምበር ዝጠቅም ነገር የብሉን። ግን ናብቲ ጀቕጀቕ ኣትዮም ኣለዉ። ጀቕጀቕ ዕልል እናበልካ፣ ስዒረ እናበልካ ትኣትወሉ፣ ደሓር መውጽኢ ትስእነሉ፣ ሻዕብያ እውን ከም ሻዕብያ ዘይህልወሉ ኩነታት፣ ብልጽግና እውን ከም ብልጽግና ዘይህልወሉ ኩነታት ክፍጠር ይኽእል። ስለዚ ኣብ ወሳኒ ምዕራፍ ኢና ዘለና። እዞም ቁማርተኛታት ዝሰዓርሉ ኩነታት እውን ባዕሎም ፈጢሮም እዮም ዝብል ሓሳብ እዩ ዘለኒ ክብል ነቲ ዘሎ ኩነታት ገሊጽዎ። ጉጅለ ፋሽስት ኣብይን ውልቀ መላኺ ኢሳያስን ኣብ ከተማ መቐለ ሰንበት 13 ጥቅምቲ 2015 ዓመተ ምህረት ፍርቂ ለይቲ ብዘካየዶ ደብዳብ ድሮን ሓደ ሰላማዊ ሰብ ከም ዝቖሰለ ተገሊጹ። እዞም ወረርቲ ሓይልታት ህዝቢ ትግራይ ካብ ገጽ መሬት ንምጥፋእ ዝጀመርዎ ጽንተት ህዝቢ ኣጠናኺሮም እናቐጸልሉ ከም ዝርከብ ይፍለጥ። እዞም ከጥፍእዎ እምበር ክመርሕዎ ዝኾነ ዓይነት ባህጊ ዘይብሎም ወረርቲ ሓይልታት፣ ጅግና ሰራዊት ትግራይ ኣብ ዝጠዓሞን ኣብ ዝመረጾን ቦታ ሕራይ እናገበረ ይዘብጦም እኳ እንተሃለወ፣ ኣብተን ዝሓዝወን ከባብታት ግና ህዝቢ እናበሳበሱ ይርከቡ። ብሓደ ኢዱ ሰላም ብሓደ ኢዱ ድሮን ሒዙ ዘተ ሰላም ክገብር እየ ዝብል ዘሎ ጉጅለ ፋሽስት ኣብይ ኣሕመድ፣ ህዝቢ ትግራይ ዝጀመሮ ህልውናኻ ናይ ምርግጋጽ ተጠናኺሩ ክቕጽል ይግባእ። መሬታ እምበር ህዝባ ኣየድልየናን ዝብሉ ዘለዉ ወረርቲ ሓይልታት ይትረፍ መሬት ክረኽቡስ ክሓልምዎ እውን ከም ዘይኽእሉ ገይሩ ዝቕጥቅጦም ዘሎ ጅግና ሰራዊት ትግራይ ንምሕጋዝ ካብ ኩሉ ዲያስፖራ ትግራይን ደጋፊ ቃልሲ ህዝቢ ትግራይን ካብ ዝኾነ ይኹን እዋን ንላዕሊ ሕዚ ኣብቲ ናይ መወዳእታ ምዕራፍ ስለ ዘለና ታሪኻዊ ሓላፍነትና ክንፍጽም ይግባእ። ፕሬዚደንት ቻይና ኮይኑ ዝመርሕ ዘሎ ዢ ጂንፒንግ ንሳልሳይ ግዘ ዋና ጸሓፊ ዴሳዊ ሰልፊ ቻይና ኮይኑ ተመሪጹ። ንሱ ንህዝቢ ቻይናን ዓለምን ዋና ጸሓፊ እቲ ሰልፊ ኮይኑ ንሳልሳይ ግዜ ከም ዝተመርጸ ብወግዒ ኣብ ዘበሰረሉ ግዘ ኣብ ጎደናታት ቤይጂንግ ጥቡቕ ሓለዋ ከም ዝነበረ ተፈሊጡ ኣሎ። ኣብቲ ንሓደ ሰሙን ሙሉእ ዝተኻየደ ጉባኤ ዴሳዊ ሰልፊ ቻይና ኣስታት 2000 ወከልቲ ኣባላት እቲ ውድብ ክሳተፍዎ እንከለዉ፣ ዋና ጸሓፊ ዝርከቦም ሸውዓተ ኣባላት ቀዋሚ ኮሚቴን 25 ኣባላት ፖሊት ቢሮን ብምምራጽ ተዛዚሙ። ዢ ጂንፒንግ ምስ ተመረጸ ሽዑ ንሽዑ ነቶም ሸውዓተ ኣባላት ቀዋሚ ኮሚቴ እቲ ሰልፊ ብወግዒ ዘላለየ ኮይኑ፣ ሓላፊ ውድብ ሻንጋይ ነበር ሊ ኪያንግ ቀዳማይ ሚኒስትር እታ ሃገር ክኸውን እዩ። ዢ ጂንፒንግ ሓደስቲ ላዕለዎት መራሕቲ እቲ ውድብ ምስ ኣፋለጠ ብዛዕባ መጻኢ ኩነታት እታ ሃገር ኣንፈት ሂቡ ኣሎ። ብዛዕባ መጻኢ ኩነታት እታ ሃገር ኣንፈት ሂቡ። ንሱ ንማዕኸናት ዜና ኣብ ዝሃቦ መግለጺ፣ ቻይና ካብ ዓለም ወጻኢ ክትምዕብል ኣይትኽእልን እያ፣ ዓለም ድማ ንቻይና ትደልያ እያ ብምባል ገሊጽዋ። ዝብሉን ካልኦትን ነይሮም። ንምክትታልኩም ኣዚና ነመስግን። ሰሰናዩ።